ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እናበልና ናብዚ ናይ ሰሙናዊ መደብና ሩቅያ ሸርዕያ ሎሚ እውን ከምኡ ብካልእ መደብ ሒዝናልኩም ቀሪብና ኣለና። ብመጀመርታ እንኳዕ ሎማዓንቲ እውን ከምኡ ኣብፀሓና ንብል። ወኩሎ ኣብ ኤርትራ ዘለውን ብሓደ ዓብዪ ዘስተማቕሮ ነገር ኣሎ። እቲ ናይ ናፀነት እንተኣሸሞ ሃዋሁ ወይ ከዓ ናፀነት ኤርትራ፣ ዝሓለፈ ጉንበት ማለት እዩ ነይሩ። እንሻ ኣላህ ኩላትና ነተመና ኣላህ ስብሓነሁ ወተዓላ ምዕባለን ሰላምን ክህበና ማለት እዩ ንኩላትና። ምሳና ኣቡ ሓኒፋ ኣሎ። ኣሰላሙ ዓለይኩም ወረሕመቱላሂ ወበረካቱ ሸኽ ኣቡ ሓኒፋ። ወዓለይኩም ሰላም ወረሕመቱላሂ ተዓላ ወበረካቱ ኣደምሶን፣ ከምኡ ድማ እቶም ክቡራት ተኸታተልትና ልባዊ ሰላምታይ ከቕርበሎም ፈቱ እቲ መጀመርታ። ኣላህ ይሰልመክ ሸኽ ኣቡ ሓኒፋ። ዝሓለፈ ግዜ ብዛዕባ ናይ ስሕር ኣብ ሰብ ዝገብሮ ጉድኣት ኢልና ከምኡ እውን ትምህርቲ ኣስተምህሮ ሂብካና ነይርካ በዚ ዓይነት ኣርእስቲ። ሎሚ እውን ከምኡ እዚ ጉድኣት እዚ ኣብ ደቂ ሰባት ክመጽእ እንከሎ ወይ ከዓኒ እዚ ዓይነት ጉድኣታት ንሕና ብዘይንፈልጦ ጽልዋታት ክመጽኣና እንከሎ፣ ብፍላይ ድማ ብመን ዓይነት ሰባት እዩ ዝመጽእ፣ ብኸመይ ገይሩ እዩ ኸ ዝመጽእ፣ እዚታት እውን ምናልባት ከም ሕቶታት ክሕተት ዝግብኦ ስለ ዝኾነ፣ ስሕር ብኸመይ ይሰርሕዎ ዝብል ሎሚ መዓልቲ ሒዝና ኣለና ማለት እዮም። ግን ኣብ ቅድሚኡ ግን እንታይ ዓይነት ሰባት እዮም ከ ነዚ ዘምጽዎ? እዚ ጉድኣት እዚ ኣብ ደቂ ሰባት ዘምጽዎ ስኒ ምስ ሸይጣን ኮይኖም ድዮም፣ ምስ ኣጋንንቲ፣ ምስቲ ናይ ስሕር ዝበሃል ብሓፈሽኡ ጉዳያት፣ እንታይ ዓይነት ሰባት እዮም እዞም ሰባት እዚኦም ብፍላይ ነዚ ጉዳይ እዚ ዝገብሩ እንታይ ዓይነት ሰባት እዮም ዝብል፣ እንሻ ኣላህ ሎም መዓልቲ እውን ክንሪኦ፣ መን እዮም ዝሰርሕዎ ዝብል ማለት እዩ ብሓፈሽኡ። ባረከላ ፊክ። ትፈደል ኣቡ ሓኒፋ። ኣልሓምዱሊላህ ወሰላቱ ወሰላሙ ዓላ ረሱሊላህ ወዓላ ኣሊሂ ወሳሕቢሂ ወመን ዋላ። እቲ ቀንዲ ዕላማ ናይ ሸይጣን ነቲ ወዲ ሰብሲ ካብቲ ዝዓበየን ዝበለጸ ዓይነት ናይ ዓወት ኣብ ህይወቱ እዚ ሰብ እዚ ዝረኽቦ ከትርፎ እዩ እቲ ናቱ ዘሎ እቲ ዕላማ ናቱ ማለት እዩ። እቲ ዝዓበየ ጠብዓን ረብል ዓለሚን ስብሓነ ወተዓላ ዝኣዘዞ ዝደለዮ ካብኡ እዚ ሰብ እዚ ብቐሊል ክፍጽም ወንዑ ኢልና ረብል ዓለሚን፣ ወንዑ ኢሉ ረብል ዓለሚን ስብሓነ ወተዓላ ፈጢሩና። ፈዚኣ እታ ዝዓበየት ዕንቅፋት፣ እቲ ዝዓበየ ክርክር ዘሎ ኣብ መንጎ ደቂ ሰባትን ኣብ መንጎ ሸጣውንቲ ብምልኦም፣ እቲ ወዲ ሰብሲ እዛይ ፈተና ምእንቲ ኢሉ ተፈጢሩ ዘሎስ ኣብኣ ንኸይዕወት። ኣብኡ ጥራይ ካይኮነ ድማ እቲ ናቱ ዘሎ ድልየትን ናቱ ዘሎ ትምኒት፣ እቲ ዕንቅፋት ኣብኡ፣ ያኒ ኣብቲ ወዲ ሰብ ክውዕሎ ደልዩ ዘሎ ሲ ኣብቲ ናይ ኢማኑ ኣብቲ ናይ እምነቱ ጥራይ እዚ ሰብ እዚ ንኸይዕወት ጥራይ ኣይኮነስ ሓታ ኣብ ካልእ ነገራት ኣብ ህይወቱ ዝካየድ እውን ንኸይዕወት እዚ ካብቲ ዝዓበየ ዕላማታት። ምሳሌ ሕጂ ይብለና ረብል ዓለሚን ስብሓነ ወተዓላ ኢነማ ነጅዋ ሚነ ሸይጣኒ ሊየሕዙነ ለዚነ ኣመኑ። ነጅዋ እኮ ካብ ሸይጣን እዩ ዝመጽእ ምእንቲ ነቶም ደቂ ሰባት ኣብ ሓዘን ከውድቖምን ሕጉሳት ንኸይኮኑ ብህይወቶም። እንታይ እዛ ነጅዋ? ነጅዋ ክልተ ትርጉማት ዝሓዘት። ቀዳመይቲ ክልተ ሰባት ኣብ ሓደ መጅልስ ኮፍ ኢሎም ጥቓን ንጥቓን ኣብ መንጎኦም ቀስ ኢሎም ክዛረቡ እንከለዉ እንተ ደኣ ሳልሳይ ኣሎ እንድሕር ኮይኑ ኣብቲ መጅልስ ብዘይሰምዖም፣ እንታይ ዝበሃል ገይሮም ንሳቶም ክዛረቡ እንከለዉ ቀሰይ ኢሎም ነዚ በቃ ኣብዛ እዋን እዚኣ ሸይጣን መፂኡ ነታ ደቦ ከበላሽዋ ይብል ማለት እዩ፣ ይፅዕር ማለት እዩ። በቃ ብኣኻ እኮ እዮም ዝዛረቡ ዘለዉ፣ ንዓኻ እኮ እዮም ዝሓምዩኻ ዘለዉ። ብኣኻ ነይሩ፣ ንዓኻ ዘየመልክት ነይሩ ተትኾን እዚ ዓው ኢሎም ዘይዛረቡ። እንህለካ ድማ ሕጂ ዝስሕቁ ኣለዉ። እነ ድማ ንሳቶም ብካልኦም እንዳተዛረቡ እንከለዉ ነዚ ሰብ እዚ ብዛ እዋን እዚኣ በቃ እቲ ሓሳባቱ ዘሎን እቲ ልቡ የባላሽዎ ኣሎ ማለት እዩ። በቃ እዚ ሰብ እዚስ ይሓምዩኒ ኣለዉ ከም ዝብል። እዚ እቲ ነጅዋ ዝበሃል ክልተ ሰባት እንተ ደኣ ኣብ መንጎኦም ቀስ ኢሎም ዝዛረቡ ኣለዉ እንድሕር ኮይኖም ብዛዕባ ናይ ዝኾነ ጉዳይ እቲ ሸይጣን እዛ ነገር እዚኣ ክጥቀመላ እንከሎ። እታ ካልኣይቲ ትርጉም ኢሎም እቶም ዑለማ፣ ጠይብ፣ ኣነጅዋ እቲ ሕማቕ ዓይነት ናይ ሕልሚ ወዲ ሰብ ዝሪኦ ደቂሱ እንከሎ፣ ሓታ ደቂስካ እንከለኻ ይገድፈካን እዩ። ሓታ ደቂስካ እንከለኻ ወሎ ሕጂ ስብሓንላህ፣ ያኒ ረብል ዓለሚን ስብሓን ወተዓላ ሲ ሓደ ወዲ ሰብ ደቂሱ እንከሎ ስለ ነታ ነፍሱ ዘይቋጻጸራ ዝበለ ተበለ፣ ወላ ኩፍር ይኹን ወላ ዝበለ ተበለ ሰብ እዚ ረብል ዓለሚን ስብሓን ወተዓላ ኣይጥይቆን እዩ ብዛዕባኡ። ከምቲ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም፣ ሩፊዐ ኣልቀለሙ ዐን ሰላስ፣ ረብል ዓለሚን ስብሓን ወተዓላ እቲ ናይ ጥያቐ፣ ጠይብ፣ እቲ ዝጸሓፍ ነገራት ኣብ ጥያቐ ዘብጽሓካ እታ ቢሮ እቲኣ ትጽሕፎ ተላዒላ ኣላ ኣብ ሰለስተ ኩነታት። ቀዳመይቲ፣ ጠይብ፣ ጽሉል እንድሕር ኮይኑ ሓደ ሰብ፣ ኸላስ፣ ያኒ፣ እምሮ የብሉን ሰብ እዚ ጽቡቕን ሕማቕን ክፈላለ ስለ ዘይክእል፣ እዚ ጥያቐን ሕሳብን የብሉን የውም ኣልቅያማ። ከምኡ ድማ እቲ ቆልዓ ክሳብ ዝዓቢ፣ ክሳብ ኣብቲ ዝበጽሕ። ከምኡ ድማ እቲ ደቂሱ ዘሎ። ደቂስካ እንከለኻ ንስኻ እዛ እዋን እዚኣ 8 ሰዓት እኮ እዩ። ሓደ፣ ያኒ፣ ሶስ ካብ ህይወትናሲ ኣብ እንታይ ይሓልፍ ኣሎ? ድቃስ ይሓልፍ ኣሎ ማለት እዩ። ምስዚ ኩሉ ረብል ዓለሚን ስብሓን ወተዓላ ናይ 20 ዓመት ዝኸውን፣ ወዲ 60 ዓመት ዝኾነ ሓደ ሰብ ሞይቱ፣ ናይ 20 ዓመት ዝኸውን ኣብ ድቃስ ኣሕሊፍዎ እዚ ሰብ እዚ። ናይ 20 ዓመት ዝኸውን እዋን ኣይሕተተሉን ይጠየቀሉን። ንምንታይ? ለኣኑ ደቂሱ እንከሎ ስለ ዝሓለፈ ማለት እዩ። ኣብዚ ድቃስ እዚ ድማ ብዙሕ ነገራት ዘብሉ ኣለዉ፣ ሃተፍተፍ ዝብሉ ኣለዉ፣ ዝዛረቡ ነገር፣ ያኒ፣ ሰባት ኣለዉ፣ ግን ጥያቐ የብሎምን፣ ኣይሕሰቡን እዮም፣ ኣይጸሓፍን እዩ። እዚ እዋን እዚ ናጻ እዩ። ሸይጣን ኣይገድፎን እዩ ነቲ ወዲ ሰብ። ሓታ ኣብዚ እውን ነቲ ወዲ ሰብ ከሕዝኖ ምእንታን፣ ከሳቕዮ ምእንታን፣ ሓታ ኣብቲ ሕልሚ ናቱ እውን፣ ጠይብ፣ ህሩግ ኢሉ ኣትዎ ማለት እዩ ሸይጣን እዚ። በዓል ክንዲ ዝኣመሰለ ክእል ዘለዎ ገይሩ ረብል ዓለሚን ስብሓን ወተዓላ ፈጢርዎ። ስለዚ ሸይጣን እዚ ከምዚ ዝኣመሰለ ዕላማ ዘለዎ ካብ፣ ያኒ፣ መገዲ ናይ እምነትን መገዲ ናይ ኢማን ንሰብ ዝዕንቅፎ፣ ከምኡ ድማ ብህይወቱ ንኻይዕወት። ከምኡ ድማ ብለና ረብል ዓለሚን ስብሓን ወተዓላ፣ الشيطان يخوفكم الفقر። ያኒ ሸይጣን፣ ከምዚ ሸይጣን ሲ ኩሉ ግዜ ንስኻ ከይትደኪ፣ ማለት ብድኽነት እዩ ዝህድደካ ኩሉ ግዜ፣ ክትደኪ ኢኻ። ኸላስ እዛ ስራሕ እዚኣ እንድሕር ደኣ ተወዲኣ እንታይ ክትገብር ኢኻ? ኩነታት እንዳኸበደ እዩ ዝኸይድ ዘሎ። እዘን ገንዘብ ኣዋህሊልካየን ዘለኻ እንድሕር ደኣ ተወዲአን እንታይ ክትገብር? በቃ ነቲ ወዲ ሰብ የዳህሎ። ንምንታይ? ለኣኑ ሓዚኑ፣ ሓሲሩ፣ ፎኺሱ፣ ተዓንቂፉ፣ ሓሚሙ ክሪኦ ስለ ዝደሊ ነቲ ወዲ ሰብ እቲ ሸይጣን ኣይገድፎን እዩ። ብኩሉ ዝከኣሎ ምኽንያታት ነዚ ወዲ ሰብ እዚ ከሳቕዮ። ንምንታይ እዩ እንድሕር ደኣ ተባሂሉ፣ ረብል ዓለሚን ስብሓን ወተዓላ ነቶም ደቂ ሰባት መሪጹ፣ መዓ ንሳቶም እዮም ድሕሪኡ ተፈጢሮም ማለት እዩ። ናይ እንታይ ዝበሃል ክኸውን እንከሎ ሲ፣ እቲ እዋን ተፈጠሩሉ፣ ሸይጣን ኣቐዲሙ ተፈጢሩ ነይሩ። ከምቲ ዝበለና ረብል ዓለሚን ስብሓን ወተዓላ፣ "نحن خلقناهم من قبل من مارج من نار." እቶም ኣጋንንቲ እኮ ቅድሚ ደቂ ሰብ ፈጢርናዮም፣ ቅድሚ ደቂ ሰብ ብነዊሕ እዋን ተፈጢሮም፣ ነዊሕ ገይሮም፣ ነዊሕ ኣገልጊሎም፣ ነዊሕ፣ ያኒ፣ ኣካይዶም ኣብዚ ዱንያ እዚ። ብዙሓት ካብኣቶም ቅኑዕ ዝኾነ መገዲ ሒዞም ይኸዱ ነይሮም። ረብል ዓለሚን ስብሓን ወተዓላ ነዚ ሓድሽ ፍጡር ዝፈጠሮ ልዕሊ ኩሉ ክገብሮ ምስ ሰበለ፣ ምስ ደለየ ረብል ዓለሚን ስብሓን ወተዓላ እዚኣ ቄርታ ሒዛቶ ማለት እዩ። ጠይብ፣ ወከረምና በኑ ኣደም፣ ደቂ ሰብ፣ ደቂ ኣዳም ኩላቶም ሲ ንሕና ስብሓንላህ፣ ያኒ፣ ኣኽቢርናዮም። ጠይብ፣ ልዕሊ ኩሉ ጌርናዮም ክብል እንከሎ ረብል ዓለሚን ስብሓን ወተዓላ በዚኣ ዝጀመረት እታ ቂራ፣ ጠይብ፣ ኣብዚ ብፂሓቶ ማለት እዩ። ስለዚ ሲ እቲ ሸይጣን፣ ወይ ድማ እቶም ሸጣውንቲ ኩሉ ግዜ ነቲ ወዲ ሰብ ንኸይረብሕን ነቲ ወዲ ሰብ ንኸይዕወት በቃ ዘብሉ ማለት እዮም። ዝፅዕሩ፣ ዝጓዩ፣ በቃ ንኻይረብሕን ንኻይዕወት፣ ያኒ ሓሳባቱ ንኻይሰምረሉ፣ እቲ ደልዮ ዘሎ ንኻይበፅሖ፣ እቲ ደልዮ ዘሎ ንኻይረክብ ምእንታን እዚኣ ናቶም ጉዳይ ስለ ዝኾነት ከምኣቶም ዝኣመሰሉ ደቂ ሰባት ክህልዉ ደልዮም እዮም ንሳቶም። ከምኣቶም ዝኣመሰሉ ካብቶም ደቂ ሰባት እዚኣቶም ኣጋንንቲ እዮም፣ ሸይጣውንቲ። ግን ካብቶም ደቂ ሰባት ኣብታ ናይ መጨረስታ ሱራ ረብል ዓለሚን ስብሓነ ወተዓላ ዘውረዳ፣ قل أعوذ برب الناس ملك الناس إله الناس من شر الوسواس الخناس الذي يوسوس في صدور الناس من الجنة والناس። طيب፣ ካብዚኣቶምን እቶም ደቂ ሰባት ድማ ዘለዎም ክእለት፣ ጠብዓን ምስቶም ናይ ጋንንቲ ክትሪኦ እንከለኻ፣ ያኒ ተወሰነ እዩ፣ ድኹም እዩ። ግን ደኣ ኸሊ፣ ኣብ መንጎኦም ነንሕድሕዶም ንሳቶም ክገብርዎ ዝኽእሉ ብዙሕ ነገራት ኣሎ፣ እቶም ኣጋንንቲ ክገብርዎ ዘይክእሉ። ብኸምኡ ዝኣክል እቶም ሸይጣውንቲ ከምኣቶም ዝኣመሰሉ እውን፣ ጠይብ፣ ኣብቲ ክፍኣቶምን ኣብቲ ተንኮል ናቶምን፣ ካብቶም ደቂ ሰባት እደልዩ ስለ ዝኾኑ፣ እምበኣርከስ እዚ መገዲ እዚ ከፊቶምሎም ማለት እዩ ነቶም ደቂ ሰባት። ጠይብ፣ ንዓኣቶም፣ ያኒ ናብኣቶም ተጸጊዖም ሲ፣ ናብዞም ሸይጣውንቲ እዚኣቶም ተጸጊዖም ሲ፣ ካብኣቶም ሓገዝ እንዳወሰዱስ ነንሕድሕዶም እዚኣቶም ሰባት እዚኣቶም እምበኣርከስ፣ ያኒ ክጓድኡ። ፈእዚኣቶም እቶም ስሕሪ ዝገብሩ፣ እዞም እቶም ጠንቆልቲ፣ እዚኣቶም ኩላቶም ሕጂ፣ እዚኢታት ኩሉ እንድሕር ዳኣ ሪኢኻ፣ ጠንቋላይስ እንታይ ይገብር? ጠይብ፣ ኢማንካ ይፍስደልካ፣ ኢማንካ ይባላሽወልካ። ንሕና ንኣምን በጀካ ረብል ዓለሚን ስብሓነ ወተዓላ ተዘይኮይኑ እምበሪ ካልእ ገይብ ዝፈልጥ የለን፣ የለን። ጠይብ፣ ولا يعلم الغيب إلا الله። ገይብ በጀካ ረብል ዓለሚን ስብሓነ ወተዓላ ዝፈልጥ የለን። እንታይ ክኸውን እዩ ድሕሪ 5 ደቂቕ? እንታይ ክኸውን እዩ ድሕሪ ፍርቂ ሰዓት? እንታይ ክኸውን እዩ ያኒ ድሕሪ ሓደ ክልተ መዓልቲ? በጀካ ረብል ዓለሚን ስብሓነ ወተዓላ ተዘይኮይኑ እምበሪ ካልእ ዝፈልጦ የለን። ፈጠንቆላይ ኣብዚኣ መጽእ ኢሉ ነቲ ያኒ ሓሳባት ናይቲ ወዲ ሰብ ክባላሽውን ነቲ እምነት ናቱ በጀካ ረብል ዓለሚን ስብሓነ ወተዓላ ተዘይኮይኑ እምበር ካልእ ገይብ ዝፈልጥ የለን ዝብል ዘሎ እምነት እምበኣርከስ ከባላሽወሉ መጽእ ይጥንቁል። ረብል ዓለሚን ስብሓነ ወተዓላ ንሓንሳብ ክፍትኖ ነቲ ዝጥንቆለሉ ዘሎ ክፍተን ምእንታን ክፈተና ኾኖ ምእንታን። ጠይብ፣ ያኒ፣ ሃል እዚ ነገር እዚ ኣምነሉ ድዩ ኣምነሉን እዩ? ሓደ ሓደ ካብቲ እዚ ጥንቆላይ ዝበላ፣ ጠይብ፣ ትኸውን ማለት እያ። ፈሊጥዋ? ወላሂ ዘይፈለጣ። ላኖ ነዚ ሲ ክፈልጦ ዝኽእል የለን ወዲ ሰብ። እንታይ ተቢሉ ኣሎ? ግን ደኣ ኸኒ እዚ ጠንቋላይ ኮይኑ፣ እዚ ሳሕር ኮይኑ፣ ጠይብ፣ ካብቲ እቶም ኣጋንንቲ ቅድሚ ሕጂ መዝጊቦምዎ ዝነበሩ፣ ካብቲ ረብል ዓለሚን ስብሓነ ወተዓላ እቲ ትእዛዛት እንታይ ክኸውን እዩ? ሕጂ ንሕና ንፈልጥ ሌለቱል ቀድር እዚኣ፣ ሌለቱል ቀድር ኢላ ትጽዋዕ እዚኣ፣ ሌይላ እዚኣ፣ ኣብዛ ለይቲ እዚኣ፣ እቲ ናይ ዓመት ካብዛ ረመዳን እዚኣ ክሳብ ዝመጽእ ዘሎ ረመዳን እንታይ ክኸውን እዩ? መን እዩ ዝመውት? ጠይብ፣ መን እዩ ዝውለድ? መን ይምርዓው? መን እዩ እንታይ ዝበሃል? ያኒ ስብሓነ፣ መን እያ ትፍታሕ? መን እዩ ዝፈትሕ? መን እዩ ዝገይሽ? መን እዩ ዝገይሽ ዝነበረ ዝምለስ? መን እዩ ዝህፍትም? መን እዩ ዝደኪ? እዚኢታት ኩሉ ረብል ዓለሚን ስብሓነ ወተዓላ፣ ጠይብ፣ ቅድሚ ሕጂ ሓንጢጥዎ ዝነበረ፣ ጋና ፍጡራት ከይፈጠረ እንከሎ፣ እዋኑ ስለ ዝኣኸለ፣ ሕጂ ካብዛ ረመዳን እዚኣ ክሳብ ትመጽእ ዘላ ረመዳን፣ እንታይ ከ ረብል ዓለሚን ቀዲሩ ኣሎ? እንታይ ከ ረብል ዓለሚን ስብሓነ ወተዓላ ያኒ መዲቡ ኣሎ? እንታይ ከ ጽሑፍ ኣሎ? እዚ እሞ ይነግሮም ነቶም መላኢካ፣ ኣብዚ ረብል ዓለሚን ስብሓነ ወተዓላ ነዚ ነገራት እዚ እንዳበለ፣ ያኒ ስብሓንላህ፣ እንዳተገለጸ እንከሎ፣ እንዳተነጸረ እንከሎ፣ እቶም ኣጋንንቲ ሓደ ሓደ ካብዚ ቁልብ ኣቢሎም ሰሚዖም ይምዝግብዎ። ሽዑ እንታይ ይገብሩ ማለት እዩ? ይጥቀምሉ። ነቶም ጠንቆልቲ ዶ፣ ነቶም ያኒ ስሕሪ፣ ወዲ ስሕሪ ዝገብሩ ገለመታት ንዓቶም ከምዝን ከምዝን ክኸውን እዩ። ሕጂ እዚ ሰብኣይ እዚ፣ ያኒ ሓደ ክልተ ነገራት ካብተን፣ ያኒ ስብሓንላህ፣ ያኒ ነቲ ኣብቲ ከባቢ ዘለዉ ሰባት ገለ፣ ያኒ ተጠቒሱ ዘሎ እሞ ጥቀሙለን። ኣብ ልዕሊኡ 99 ሓሶት፣ ያኒ ሓዊሶም፣ ጠይብ፣ ነዚ ነገራት እዚ እምበኣርስ የዝውርዎ ወይ ድማ ይነግሩ። ሕጂ እንታይ ክኸውን ኣሎ ማለት እዩ? ጠይብ፣ እቲ ሰብ፣ ያኒ ነዚኣቶም ሰባት እዚኣቶም ክኣምኖም፣ ጠብዓን እቲ ድኹም ዝኾነ ኢማኑ፣ ኣፋፍኖት ናይ ፍልጠት ብዛዕባ ናይ ሸሪዓ ናይ እስልምና ዘይብሉ ሰብ፣ ካብዚአን ክልተ ሰለስተ፣ ያኒ ሓቂ ተባህላ እሞ እኾና ድማ ኣለዋ ክብለኒ እንከሎ፣ እዚ ሰብ እዚ እኾና ኣለዋ። ጠይብ፣ ኻላስ እንታይ ክኸውን ኣሎ ማለት እዩ? ናይ 99 ካልእ ሓሶት ኩሉ ኣምኖ ማለት እዩ። ንምንታይ? ለኣኑ እዚ ሰብ እዚ ዕልሚ ብሉን። ሸሪዓ ናይ እስልምና ኣብ ዲንና ሲ በጀካ ረብል ዓለሚን ስብሓነ ወተዓላ ዘይኮነ ካልእ፣ ያኒ ዝፈልጦ ነገር ዝኢታት የለን። ካልእ ድማ ንሕና ነዚኣቶም ሲ ስብሓንላህ ዕድል ክንህቦም የብልናን፣ ክንኣምኖም የብልናን። ጠይብ፣ ያኒ ከዘበ ልሙነጅሙነ ወለው ሰደቁ፣ ወላ ሓቂ ተበሉ እዞም ሰባት እዚኣቶም ሲ ሓደ ሓደ ሞሊቆም ሓቂ ገለ እንታይ ዝበሃል ኣይንኣምኖምን ኢና። ወላ ምዚ ኩሉ ነቢ ረቢ ልዓለሚን ስብሓነ ወተዓላ ክፍትነና እንድዩ። እዞም ሰባት እዚኣቶም ሓደ ነገር ከም ዝዛረቡ ብዛዕባኡ ገይርዎም። ግን ፈልጥዎ ድዮም? ወላሂ ዘይፈልጥዎ እዚ ነገር እዚ ሓቂ ድዩ ሓቂ ኣይኮነን ብካሊእ እሳቶም ሲ ብኣፋፍኖት ኣይኮነን ፈሊጦሞ። ግን ደኣ ኸኒ ብናይ ሃንደበት እዚኣ ልክዕ ከምታ ተባህለት እንተ ደኣ ውዒላ ሓቂ ስለ ዝኾነ ማለት ኣይኮነን ማለት እዩ። እዚኦም ሰባት እዚኣቶም ሓቂ ዝፈልጥዎ ስለ ዝኾነ ኣይኮነን። ዝኣክል ያኒ ናይ ግድን እንሻ ኣላህ ተዓላ እቲ እስላማይ ሲ ጥንቁቅ ክኸውን ኣለዎ። ጠይብ፣ ድሕሪ እዚ ኩሉ መን እዩ ዘሎ ማለት እዩ? እቲ ሸይጣንን እቶም ሸይጣውንትን እቲ ወዲ ሰብ ከታልልዎ ካብቲ ቁኑዕ ዝኾነ መገዲ ያኒ ከልግስዎ ኢሎም። ያኒ ከልግስዎ ኢሎም እዮም። ጠይብ፣ ኣቡ ሓኒፋ፣ ምናልባት ንጹር ምእንታን ክኾነሎም ገለ ገለ ሰባት ብዛዕባ እዚ ጉዳይ፣ ንኣብነት ሕጂ ኣብቲ ናይ መክቱብ እዩ፣ ረቢ ከቲቦ፣ እዚ ናይ ዓመት እዚ ብምሉኡ ተኸተበ እዩ ዝፍጸም ዘሎ፣ ተጸሓፈ እዩ ዝፍጸም ዘሎ ክበሃል እንከሎ፣ ሕጂ እቲ ከሊኡ እንታይ ይብል መስለካ? ነቲ ዝገብሮ ዘሎ ብምሉኡ ስኒ ፈጺሙ ዕድል ዘይብሉ ንሱ ወይ ከዓ ምርጫ ዘይብሉ ገይሩ ንነብሱ ወሲዱ፣ እሞ እንድሕር ደኣ ተጻሒፍልና ኮይኑስ እቲ ረቢ ዝኸተቦ እንዲና ንገብር ዘለና። ስለምንታይ ኣነ ኸ ስለምንታይ ይሰርሕ? ስለምንታይ ኣነ ከም ዝገብር ዝብል፣ ወይ ከዓ ንሕማቕ ሰሪሑ እውን ሓደ ሰብሲ ስለምንታይ እዩ ረቢ ዝሓቶ? እንተ ደኣ ተጻሒፉ ኮይኑ ናይ ግድን እዩ ክገብሮ እዚ ጉዳይ እዚ። ስለዚ ስኒ ከመይ እዩ እዚ ኢሎም ኣብቲ ናይ ቀዳ ወቀደር ምናልባት ክኸውን ይኽእል፣ ግን ምእንታን ንጹር ክኾነሎም እስኪ ኣብዚኣ ብጣዕሚ ጽቡቅ ጌርካ ግልጽ እንተ ተብላ፣ እቲ ሰብ ምፈለጦ እንታይ ማለት እዩ፣ እቲ መክቱብ ክበሃል ከሎ እቲ ዝሰርሖ ዘሎ እንታይ እዩ፣ ዓሪኻ ግልጽ ተተብላ ጽቡቅ ነይሩ። ባረከላ ፊክ። ብዛዕባ ናይ ቀዳእ ወቀደር ጠብዓን ሓደ ካብቲ ያኒ ዓንዲ ናይ እምነት እዩ። እቲ ኢማን ናትና ሲ፣ ጠይብ፣ ያኒ ብትኽክል ቁኑዕ ኣይክኸውን እዩ ክሳብ እዛ ነገር እዚኣ ንሕና ነብላ፣ ንርዳኣ፣ ንፈልጣ። ዳሕራይ ድማኒ ኩሉ ግዜ ብዙሕ ነገራት ኣብ ህይወትና ዝጋጠመና ነገራት ክንፍስሮ እንከለና ወይ ድማኒ ኣስተና ጥልቅ ኢልና ሲ ኩንነቱ ወይ መንነቱ ናይዚ ነገር እዚ ከመይ ኮይኑ፣ ከመይ እንታይ እዩ ከይገለ ክንፈልጥ ምእንታን ኩሉ ግዜ እዛ ነገር እዚኣ ፈሊጥናያ ምስ ትጽንሕ ማለት እዩ። ብኸምኡ እቲ ኢማን ብልቀዳእ ወቀደር ሓደ ካብተን ሽዱሽተ ዓንድታት ናይ ኢማን፣ الإيمان بالله وملائكته وكتبه ورسله والإيمان بالقضاء والقدر، يعني خيره وشره፣ እቲ ኸይር ወላ እቲ ሸር ኩሉ ግዜ ሲ ረብል ዓለሚን ስብሓነ ወተዓላ ፈሊጥዎ፣ ከምኡ ድማኒ ደልይዎ ረብል ዓለሚን ስብሓነ ወተዓላ እዚ ነገር እዚ ንክኸውን ኣይደልያን ነይሩ ትትኸውን ሲ ኣይምኾነትን፣ እንታይ ዝበል ኣይምተረኸበትን እዛ ነገር እዚኣ። እዚ ቀዳእ ያኒ ወቀደር ንብሎ ዘለና ብዝያዳ እተን ቀደር። ጠይብ፣ ኣርባዕተ ነጥብታት ኣለዋ። እዘን ኣርባዕተ ነጥብታት እዚኣተን እንተ ደኣ እቲ ወዲ ሰብ ተረዲእወን፣ እዚ ሕጂ እዚ ሕቶ እዚ እንታይ ዝበሃል ክኾኑ ማለት እዩ። ወይ ድማ እዛ ሕቶ እዚኣ ሲ ስብሓንላህ ተቢላ ተመሊሳትሉ፣ እታ ነገር እቲኣ ተነጺራ። ቅድም ቀዳድም፣ ጠይብ፣ ኣላህ ስብሓነ ወተዓላ ዓሊም፣ ረብል ዓለሚን ስብሓነ ወተዓላ ዓሊም። ዓሊም ክንብል እንከለና ኩሉ ዝፈልጥ ረብል ዓለሚን ስብሓነ ወተዓላ። ጠይብ፣ ትንኣስ ትዕበ፣ ጠይብ፣ ወላ ድቂቕ ዝኾነት ነገር ወላ ተኾይና ረብል ዓለሚን ስብሓነ ወተዓላ ይፈልጣ እዩ። ብኸምኡ እዩ ረብል ዓለሚን ስብሓነ ወተዓላ ክብለና እንከሎ፣ ومن يعمل مثقال ذرة፣ ወላ ክንዲ ጸጸር ትኸውን ሓደ ነገር እንተ ደኣ ገይሩ፣ እዚ ብተግባር ዝግበር፣ ብመልሓስ ዝበሃል፣ ጠይብ፣ ወይ ብውሽጢ፣ እቲ ልብና እኮ ብዙሕ ተግባራት ዝገብሮ ነገራት ኣሎ እዩ። ምፍታው፣ ምጽላእ፣ ጠይብ፣ ናብ ረብል ዓለሚን ምጽጋዕ፣ ናብ ካልእ፣ ያኒ ረብል ዓለሚን፣ ያኒ ንኻልእ ገዲፍካ ኩሉ ሲ በጀካ ናብ ረብል ዓለሚን ትዝክን ከበሪ ቁሊሕሊሕ ትብል፣ ናብኡ ደኣልካ እቲ ተስፋኻ እንታይ እዩ ዝበሃል ተብሎ፣ ያኒ ስብሓንላህ፣ ያኒ ኩሉ ግዜ ናብኡ ገጽካ ደኣልካ ንስኻ ትደፋፍኦ ካብ ካልእ ነገራት፣ ያኒ ንስኻ ተስፋ ናብ ካልእ ነገራት ሲ ስብሓንላህ እታ ልብኻስ ከምኡ ድማ እቲ እንታይ እዩ ዝበሃልካ ሲ ክተብሎ ኣለካ፣ ቁርጽ ክተብሎ ኣለካ። ኣብዛ ዓለም ንሕና ንደልዮ፣ ንትምነዮ ነገራት በጀካ ረብል ዓለሚን ስብሓነ ወተዓላ ተዘይኮይኑ ዝህቦን፣ በጀካ ንሱ ተዘይኮይኑ እዚ ነገራት እዚ ስብሓንላህ ያኒ ዝመልኮ ካልእ ኩሉ እቲ ካልእ ፍጡራት ከማኻ እዩ። ድኹም፣ ድኻ፣ ያኒ ድኹም ሕልነቱ የብሉን ኣይኮነን ንኻልእ ንክጠቅምሲ ነታ ነፍሱ ከማን ክጥቀም ዘይክእል ዝኣመሰለ እዩ። ፈንስኻ ከማኻ ዝኣመሰለ ሓደ ድኹም ዘድልዮ ዝኣልዮ ኣይኮንካን ንስኻ ስብሓንላህ ያኒ ተብሎ ማለት እዩ። ያኒ ካብኡ ትደልይን ያኒ ካብኡ ትጽበ ናብቲ ነዚ ዓለም እዚ ብምልኡ ዝመልኮ ዘሎ። ረብል ዓለሚን ስብሓነ ወተዓላ ጠይብ ክብለና እንከሎ ወላ ክንዲ ጸጸር ትኹን ያኒ ተግባር ዝገበርኩማ ክትጸሓፍ እያ። ማዕረ ክንድዚ ዝኣመሰለ ደቂቕ ዝኣመሰለ ፍልጠት ዘለዎ ረብል ዓለሚን ስብሓነ ወተዓላ ዓሊም፣ ለኣኑ ኣሓጠ ብኩል ሸይን ዕልማ፣ ኩሉ ነገራት ረብል ዓለሚን ስብሓነ ወተዓላ ውሽጡን ግዳሙን ኩሉ ዝፈልጥ ስለ ዝኾነ ረብል ዓለሚን ስብሓነ ወተዓላ ፈላጥ። ብኸምኡ ረብል ዓለሚን ስብሓነ ወተዓላ ኩሉ ነገራት ኣብዛ ዓለም ዝኸደ ዝካየድ ዘሎና ሕጂ ወላ እቲ ዝመጽእ ዘሎ ኩሉ ስለ ዝፈልጦ ረብል ዓለሚን ስብሓነ ወተዓላ ከምታ ዘላታ ወይ ድማ ከምታ ትኸውን ብምርጫኦምን ብድልየቶም ናይቶም ሰባት እቲኣቶም ድዩ ንበሎ ሕጂ ብዛዕባ ናይ ደቂ ሰባት ክንዛረብ እንከለና ብምርጫኦምን ብድልየቶምን ዝገብርዎ ጠይብ እንታይ እዩ ግን ክገብርዎ እንከሎ እዚ ብድልየቶምን እንታይ እዩ ዝበሃል ብምርጫኦም እዩ። ፈረብል ዓለሚን ስብሓነ ወተዓላ እዚኢታት ኩሉ ፈሊጥዎ ጠይብ ኣጽሒፍዎ ረብል ዓለሚን ስብሓነ ወተዓላ። ወዳሕራይ ድማ لا يكون شيء في هذا الكون إلا بإرادة الله عز وجل وما تشاءون إلا أن يشاء الله። ረብል ዓለሚን ስብሓነ ወተዓላ ዘደለዮ ናታትኩም ድልየት ንስኻትኩም ኣብዚ ዓለም እዚ ክተካይዶ ኣይትኽእሉን ኢኹም። ኩሉ ብትሕቲ ድልየት ናይ ረብል ዓለሚን ስብሓነሁ ወተዓላ። ፈረብል ዓለሚን ስብሓነሁ ወተዓላ እቲ ንሕና ንገብሮ ረብል ዓለሚን ዕድል ሂቡና እዩ፣ ክእለት ሂቡና እዩ፣ ኣእምሮ ሂቡና ረብል ዓለሚን ስብሓነሁ ወተዓላ። እዚ ኩሉ ኣካላት ረብል ዓለሚን ስብሓነሁ ወተዓላ ሂቡና ዘሎ ብዙሕ ነገራት ነካይዶ ኣሎ ንሕና ብዓይንኻ ድዩ መልሓስካ ድዩ ብኣካላትካ ዲኻ ብኩሉ እዚ ረብል ዓለሚን ስብሓነሁ ወተዓላ ክእለት ሂቡካ ንስኻ ንኽትቋጸጸሮ። ፈንስኻ ትመርጽ እዚኣ ናብ ቅድሜኻ እናሃለዋ ከምቲ ዝበለና ረብል ዓለሚን ስብሓነሁ ወተዓላ إنا هديناه النجدين ነተን ክልተ መገዲ ጠይብ ኣብሪህናሉ ኢና። መገዲ ያኒ ሓቂን እቲ ኣንጻሩ ዘሎ ያኒ መገዲ ያኒ ባጥል። ጠይብ በዚ ሓደ ድማ ጠቓሚን ጎዳኢን እዚታት ኩሉ ረብል ዓለሚን ስብሓነ ወተዓላ ኣፍሊጥዎ ነቲ ወዲ ሰብ እውን ዓና ሂቡና እዩ። እዚታት ከማምየልና ዝኽእል ረብል ዓለሚን ስብሓነ ወተዓላ ኩሉ እቲ ኣእምሮ ድዩ ገለመታ ሂቡና ረብል ዓለሚን ስብሓነ ወተዓላ። ካብዚ ንንዮ ምርጫ ናትካ እዩ። እዛ ነገር እዚኣ ጠይብ ፈሊጥካያ ኣለኻ ንስኻ ኣብ ገደል ከም ተጽድፈካ። ፈንስኻ መጨረስትኡ ናተይ ኢልካ ንስኻ ስዒብካያ። ጠይብ ነይሩካ ምርጫ ንስኻ ናብ ካልእ ገጽካ ንክትከይድ ኣንጻር ናይዛ መገዲ እዚኣ ናብ ካልእ ገጽካ ንክትከይድ ነይሩካ እዩ ምርጫ። ደፊኡ ብድሕሪኻ ደፊኡ ደፋፊኡ ኣብ ገደል ዘውድቐካ ሰብ የለን። ግን ንስኻ ላ በዚኣ እዚኣ ትሓጽረኒ እዚኣ እባ ትሕሸኒ እቲ ካልእ እኮ ያኒ እንታይ እዩ ዝበሃል ዘለዎ እዩ ያኒ ላዕልን ታሕትን ዘለዎ እዩ ጎባጥ ገለመታ እዚኣ ግን ድብድብቲ እንታይ ዝበሃል እያ ትመስል ዘል በዚኣ ከይደ እየ ግን እዚኣ መጨረስታ ኣብ እንታይ ዝበሃል ተውድቐካ ኣብ ገደል ተውድቐካ። ፈረብል ዓለሚን ስብሓነ ወተዓላ ንዓና ኩሉ ዘብርሃልና እንታይ እዩ ጽቡቕን ሕማቕን ኣፍሊጥልና እዩ ረብል ዓለሚን ስብሓነ ወተዓላ። ካየፍለጠ ካየብረሀ ካይገለጸ ኣይኮነን ረብል ዓለሚን ስብሓነ ወተዓላ ንሓደ ሰብ ዘብሎ። ብኸምኡ እዩ ረብል ዓለሚን ስብሓነ ወተዓላ ኢልና وما كنا معذبين من أحد حتى نبعث رسولا። ንሕናሲ ብልኡኻት ዘይሰደድናሎም ሰባት መልእኽቲ ዘይበጽሖም ሰባት ኣይጥየቑን እዮም። ኣይጠየቑን ኣይጠየቑን። ንምንታይ ኣይበጽሖምን? ጠይብ ወላ ኣብዚ ንሕና ዘለናዮ እዋን ኣደምሶን ብዙሓት ሰባት ኣለዉ፣ ብዙሓት ሰባት ኣለዉ ኣብዚ ዓለም እዚ። ስብሓንላህ እታ መልእኽቲ እታ ንጽርቲ ዝኾነት መልእኽቲ ናብ ረብል ዓለሚን ስብሓን ተዓላ ናብ ሰይድና ሙሓመድ ሰለላሁ ዐለይሂ ወሰለም ዘውረዳ ዘይበጽሐቶም ብዙሓት ሰባት ኣለዉ። ብዛዕባ ናይ እስልምና ዝፈልጥዎ እዞም ሰባት እዚኣቶም እንታይ እዩ? ጠይብ ኣስላም መታለልቲ፣ ኣስላም ቀተልቲ፣ ኣስላም ገለ እዚኦም እቶም ኣስላም ገለመታት ክብሉኻ እንከለዉ እቶም እንታይ እዩ ዝበሃል እቲ ናይ ሚድያ ዘሎ ገለ እዞም ሰባት እዚኣቶም ካብ ሚድያ ስለ ኩሉ ግዜ ብዛዕባ ናይ እስልምና እንታይ እዩ ዝበሃል ዘብሉ እንታይ ኮይኑ ይረኣዮም? እስልምና ቁኑዕ ነይሩ እንተትኾንሲ ከምዚ ምኾነ ነይሩ። መን የታሊልዎም ነዞም ሰባት እዚኣቶም? ጠይብ እቲ ሚድያ ከምኡ ዝኣክል ቀዳማይ። ካልኣይ ድማ ኣብቲ ከባቢኦም ኣይነበሩን ኣስላም ክገልጹሎም ዝኽእሉ። ብዛዕባ ናይ ቁርኣን ዝፈልጥዎ ነገር የለን፣ ኣይበጽሖምን። ብዛዕባ ናይ ሰይድና ሙሓመድ ሰለላሁ ዐለይሂ ወሰለም በጀካ ያኒ እቲ ጌጋ ዝኾነ ሬክላምን እቲ ጌጋ ዝኾነ ፕሮፓጋንዳ፣ ጠይብ፣ ነቲ እስልምና ከጸልምዎ ኢሎም እንታይ ዝበሃል ዝገብርዎ እቶም ኣብ ሚድያ ዘሎ ገለ እሱ ተዘይኮኑ እምበረይ ካልእ ኣይበጽሖምን ብሓቂ። እዚኣ ካብ ኮነት እዞም ሰባት እዚኣቶም የውም ኣልቅያማ እንታይ በጺሕዎም? እቶም ካልኦት ከምቲ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም ኢሎም ዓለይሂም ሰላቱ ሰላም፣ ما من يهودي أو نصراني سمع بي ومات دون، يعني، أو مات ولم يؤمن بي إلا أدخله الله النار። ይሁዳዊ ይኹን ክርስትያናይ ይኹን ብኣይ ሰሚዑ፣ ኣይናይ ዓይነት ናይ ሰማዕ፣ ጠይብ፣ ተገሊጹሎም ለይትን መዓልትን፣ ስብሓንላ፣ እዚ ኣብ መጻሕፍትኹም ዘሎ ጌጋ እዩ፣ ኣላህ ስብሓን ወተዓላ ሓደ እዩ፣ ኣይወለደን ኣይተወለደን። መን እዚ እንታይ ዝበሃል ድማ እቲ ልኡኽ ተሰደደ ብዛዕባ ነዚኢታት ከንጸረልና፣ እዚኣ ሰሚዖም እዮም። ብዛዕባ ናይ ሙሓመድ ዝበሃል ነቢይ ተሰዲዱ ገለመታት ሰሚዖም እዞም ሰባት እዚኣቶም። እዚኣ እኽልቲ እያ ነይራ ነዞም ሰባት እዚኣቶም ሲ እምቧእ ረሱል ዝበሃል መፅዩ፣ ልኡኽ ዝበሃል ተሰዲዱ፣ እሞ ንሕና በል ንርኣዮ ኢሎም እዞም ሰባት እዚኣቶም ሃሰስ ክብሉ፣ ጠይብ፣ ከብሉ እኹል ዝኣመሰለ እንታይ ዝበሃል ወረ መፂዎም ነይሩ እዩ። ኣይገበሩን። እዚኣ ናቶም ጥያቀ። ግን ሰባት ኣደምሶን ወላሂ ኣብ ሓደ ሓደ ጨናፍር ናይዚ ዓለም እዚ ወይ ድማ ኩርናዓት ናይዚ ዓለም እዚ ብዛዕባ ናይ እስልምና ዘይበፅሖም ሰባት ኣለዉ። እቲ ሓንቲ ዝፈልጥዋ ብዛዕባ ናይ እስልምና፣ ጠይብ፣ ሕማቕ ነገራት ተዘይኮይኑ እምበር ካልእ እሞ ክሓቱ ከጻርዩ ኢሎም እዞም ሰባት እዚኣቶም ሃሰስ ኢሎም ሲ ኣስላም ኣይነበሩን ኣብቲ ከባቢ እቲ፣ ወላ መጻሕፍቲ እውን ብዛዕባ ቅኑዕ ዝኾነ መጻሕፍቲ ብዛዕባ ናይ እስልምና ክረኽቡ ዘይክእሉ ብዙሓት ቋንቋታት። ሕጂ እዞም ኣብ ኣማዞን ገለመታት ዘለዉ እዚኣቶም ሲ፣ ጠይብ፣ መን እዩ በቲ ቋንቋ ናቶም እንታይ ዝበሃል ዝሓተመሎም ቁርኣን ዶ ወላ ሲራ ናይ ረሱሉላህ ወላ ኣሓዲት ናይ ረሱሉላህ ሰለላሁ ዐለይሂ ወሰለም ጋና ኣይተተርጎመን ኣብቲ ቋንቋታት። እዞም ሰባት እዚኣቶም ሲ የውም ኣልቅያማ፣ ጠይብ፣ መፂኦም ንረብል ዓለሚን ስብሓነ ወተዓላ ከመይ ጌርካ ደኣልና ጀሃነም ተእትወና ኩፋር ኢልካ እንተ ረብል ዓለሚን ክብሉ፣ ፈረብል ዓለሚን ስብሓነ ወተዓላ ነዚኣቶም ኣይሓሰቦምን እዩ። እዚኣቶም ሚን ኣህሊ ልፊትራ፣ እዚኣቶም ናቶም ፈተና ኣለዎም የውም ኣልቅያማ። ጠይብ፣ እንታይ እዩ፣ እንታይ ኢና ንብል ዘለና? ገሊኦም መፅእ ብለካ ኣብቲ ናይ መዓኢብ፣ ኣብቲ ሕማቕ ነገራት፣ እሱ ሕማቕ መገብር፣ ቡልሹው ዝኾነ ነገር መገብር፣ ሽዑ ብለካ፣ ወላሂ እዚኣ ረብል ኣይደለያን ነይሩ ተትኸውን፣ ኣይተፀሓፈትን ነይራ ተትኸውን ሲ ኣነ ምገበርክዋ ነይረ። ላ ሓቢቢ። ወዲ ዴኻ። ጠይብ፣ እሳስ ከም ድላይካ ኣብቲ ሕማቕ ነገራት ቆም ጣዕጣዕ ኢልካ ሽዑ መጨረስታ ተፃሒፉለይ ገለመታ። ጠይብ፣ ዘይከውን። فنحن نحتج بالقدر في المصائب ولا نحتج بالقدر في المعايب። ኣብቲ ዔብ ዝኾነ፣ ቡልሹው ዝኾነ ነገራት፣ እዚ እኮ ቀደር እዩ፣ ቀዲርዎ ረብል ዓለሚን ስብሓነ ወተዓላ ኣይትብልን ኢኻ። ላ፣ እዚኣ እታ እከይ ዝኾነት ነፍስኻ። ግን ሓደ ሰብ ንሱ ሓንቲ ዘይገበሮ፣ እቲ ሙሲባ ንበሎ፣ እቲ ሓደጋታት፣ ሽግራት፣ ስብሓን ኣብኡ ዝውዕል ንብል፣ እዚ ረብል ዓለሚን ስብሓነ ወተዓላ ንሓደ ነገር፣ ስብሓን፣ ሙምክን ንሕና ክንርድኦ ዘይንኽእል ኣብዚ እዋን እዚ፣ ጠቓሚ ተዘይኮይኑ ጎዳኢ ክኾን ኣይክእልን እዩ። ወላ ጎዳኢ ኮይኑ ተራእዩካ ንዓኻ። ፍዕለን በቲ ሕሳብ ናይ ደቂ ሰባት እዚ ጎዳኢ እዩ። ሕጂ ኣብ ፍልስጢን ዝካየድ ዘሎ ሲ መን እዩ ካብቶም ደቂ ሰባት ንበሎ፣ ደፈና እስላማይ፣ መን እዩ ከም ወዲ ሰብ ሲ እዚ ኩሉ ግፍዕን እዚ ኩሉ እንታይ እዩ ዝበሃል እዚ ሲ፣ ጠይብ፣ ቅኑዕ ኮይኑ ዝረኣዩ? ኣበደን። እንታይ ኮይኑ ዝረኣየና? እዚ ንዓና ዝረኣየና እዚ ሓደጋ እዩ፣ ገለ እዩ። ግን ደኣ ኸኒ ኣብዚ ሓደጋን ኣብዚ ሽግርን እንታይ ዝበሃል እዚ ኣለዉ ብዙሕ ኼር ወዲ ሰብ ሙምኪን ክግጥሞ ዘይክእል። ወዲ ሰብ ኣብዛ እዋን እዚኣ ንምንታይ እዩ ረብል ዓለሚን ስብሓነ ወተዓላ እዚ ኸ ኣፍቂዱ? ንምንታይ ደኣ ኣሎ ኸ ረብል ዓለሚን ስብሓነ ወተዓላ እዚ ነገር እዚ ክካየድ? ረብል ዓለሚን ስብሓነ ወተዓላ ኸ ፍቓድ ሂቡ? ንምንታይ እዩ ረብል ዓለሚን ኣፍቂዱ? ንምንታይ እዩ ረብል ዓለሚን ስብሓነ ወተዓላ ነዚ ነገር እዚ ከምዚ እንዳተኻየደ እንከሎ ሲ ንምንታይ ደኣ ኣሎ ረብል ዓለሚን ስብሓነ ወተዓላ ሸለል ኢልዎ? እዚ ሙምኪን ንስኻ ክትፈልጦ ኣይትኽእልን ኢኻ፣ እቲ ናቱ ዘሎ ምስጢራት። ንምንታይ? ለኣኑ ወዲ ሰብ ብምዃንካ ንስኻ እቲ ኣተሓሳስባ ናትካ ጸቢብ ንእሽተይ ክንዳኻ ዝኾነ እዩ። እቲ ፈጣሪ እምበኣርከስ ንስኻ በዚ ጌርካ ክትመዝኖ ኣይትኽእልን ኢኻ። ጠይብ፣ በዚ ጌርካ ንስኻ እምበኣርከስ ክትሓቶን ክትጥይቖን ኣብዚ እንታይ እዩ ዝበሃል ኣይትኽእልን ኢኻ ንስኻ። ንምንታይ? ለኣኑ፣ ጠይብ፣ የብልካ ንስኻ ፍልጠት፣ ብልካ ፍልጠት ናትካን ፍልጠት ናቱን ገልመታት ክንብል ከለና ከምዚ ንዓትካ ፍልጠት ዘለካ ንስኻ፣ ጠይብ፣ እዚታት ክትፈልጦ ኣይትኽእልን ኢኻ ኣብዚ እዋን እዚ። ግን ደኣ ኸኒ ኣለዎ ኼር፣ ኼር ኣለዎ። ኣብዛ እዋን እዚኣ ስብሓን ክትፈልጥ፣ ክትርድኦ እውን ኣይትኽእልን ትኸውን ንስኻ። ግን ደኣ ኸኒ ኼር። عسى أن تكرهوا شيئا وهو خير لكم። እተን ናይ ቀደር ዘለዋና ኣርባዕተ ነጥቢ። ረብል ዓለሚን ስብሓነ ወተዓላ ዘይፈልጦ ነገር የለን። እሞ ሓድሽ ዝኾኖን ሃንደበት ሓድሽ። ሕጂ ሓደ ሰብሲ፣ ጠይብ፣ ከምዚኣ ክገብር ደልዩ፣ ከምዚኣ ክገብር ኣሎ ገለ። ሕጂ ከምዚ ናይ ኣብ ፈለስጢን ገለመታት ዝካየድ ዘሎ ንበሎ ምሳሌ፣ ሕጂ ሓደ ሃንደበት ኮይንዎ ንረብል ዓለሚን ስብሓን ወተዓላ ኣይፈልጦን ነይሩ ረብል ዓለሚን ስብሓን ወተዓላ። ዘይፈልጦ ዝበሃል ነገር የለን። ካብ መጀመርታ ዓለም ክሳብ መጨረስታ እንታይ እዩ ተኻይዱ ዝካየድ ዘሎ፣ እንታይ እዩ ክካየድ፣ እዚታት ኩሉ ረብል ዓለሚን ስብሓን ወተዓላ ኩሉ ያኒ ፈሊጥዎ ረብል ዓለሚን ስብሓን ወተዓላ እንታይ እዩ ዝካየድ ብምርጫ ናይቶም ደቂ ሰባት ከኒ እዚ በታ ንሳቶም ዝመርፅዎ ድማ ረብል ዓለሚን ስብሓን ወተዓላ እንታይ ገይሩ ማለት እዩ ፈሊጥዎ። ዳሕራይ ድማ ጠይብ ቀየደሁ ኣው ረብና ስብሓን ወተዓላ ከተበሁ ፊ ለውሒ ልማሕፉዝ። ጠይብ ዳሕራይ እዚ ነገር እዚ ተፃሒፉ፣ ጠይብ ፈሊጥዎ ተፃሒፉ። ክፀሓፍ እንከሎ ሃል ኣላህ ስብሓን ወተዓላ ከምዚ ወሊላሂ ልመተል ኣዕላ እቲ ዝበለፀ ምሳሌ ናይ ረብል ዓለሚን ስብሓን ወተዓላ፣ ሃል ረብል ዓለሚን ስብሓን ወተዓላ ሲናርዮ ከምዚ ናይ ንበሎ ሕጂ ሓንቲ ቲያትር ኣላትና ሕጂ ወይ ፊልም ኣሎ። ሕጂ እቶም ኣክተራት እቶም እንታይ ዝበሃል ዝፃወቱ እንታይ ዝበሃል ተምፅኦም ማለት እዩ። እስኻ ከምዚኣን ከምዚኣን ክትገብር ኢኻ። ካብዘን ንብለካ ዘለና ሲ ወላ ክንዲ ስጉምቲ ከይትወፅእ፣ ካብዘን ዝብለናን ዘለና እንታይ ዝበሃል ሲ ኣፅኒዕካን ዘለካ ዘረባ ሲ ወላ ንእሽተይ እንታይ ዝበሃል ከይትውስኸላ፣ እዚኣተን ኣፅንዓየን ሓፊዝካየን ዳሕራይ በብታራ እንታይ ዝበሃል ትብለን። እዚ ሲናርዮ ሃል እዚ ዓለም ከምኡ እዩ? ላ ከምኡ ኣይኮነን። ረብል ዓለሚን ስብሓን ወተዓላ ንዓና ምርጫ ሂቡና። ነቶም ደቂ ሰባት ረብል ዓለሚን ስብሓን ወተዓላ ምርጫ ሂብዎም። ጠይብ ንሕና ድላይና እንገብር ዘለና ድላይና እንታይ ማለት እዩ? ማለት ሲ ጠብዓን ኩሉ ንሕና እንታይ እዩ ዝበሃል እንደልዮ ያኒ ፈንፂግና ነቲ ሕግታት ናይ ረብል ዓለሚን ስብሓን ወተዓላ ክንገብር ገለመታት ክንብል ኣይንኽእል ኢና። ለኣኑ ወላ እቲ ናትና ዘሎ ድሌት ሲ ውሱን እዩ። ረብል ዓለሚን ስብሓን ወተዓላ ዘይደልዮ ካብቲ ንሕና ክንገብሮ ንኽእል እንተ ደኣ ዘይደልዮ እንድሕር ኮይኑ ረብል ዓለሚን ስብሓን ወተዓላ ጠይብ እዛ ነገር እዚኣ ክንገብራ ኣይንኽእል ኢና። ግን ደኣ ኸኒ ኣብኡ እንከለና ጠይብ ምርጫ ሂቡና ረብል ዓለሚን ስብሓን ወተዓላ። ካብቲ ምርጫታት ዘለና ሲ ንሕና ዝኾነ ነገር ክንመርፅ ወዳሕራይ ሕግታት ሂቡና። እዝን እዝን ጥዑም ኮይኑ ክረኣየኩም ይኽእል እዩ። ምቁር ኮይኑ ክረኣየኩም ክኸውን ይኽእል እዩ። እታ ነፍስኹም ትደልዮ ትኸውን፣ ያኒ እታ ነፍስኹም ትሃርፎን ትደልዮን ነገራት ክኾን ይኽእል እዩ። ግን ደኣ ኸኒ እዝን እዝን ክልኩል እዩ። ግን መጨረስትኡ ነትልኩም በሪሃትልኩም ኣላ። ፈሓደ ወዲ ሰብ እንዳፈለጠ እንከሎ እዚኣተን ነገራት ክገብረን እንከሎ ፈረብል ዓለሚን ስብሓን ወተዓላ እንታይ እዩ ዝመርፅን ንምንታይ እዩ ኸ ነዚኣተን መሪፅወን፣ እዚ ምርጫታት ኣብ ምንታይ ከብፅሖ እዩ፣ እዚ ኩሉ ስለ ዝፈለጦ ረብል ዓለሚን ስብሓን ወተዓላ እሱ ተፃሒፉ። ጠይብ ዳሕራይ ንሕና ምዚ ኩሉ ናትና ክእለትን ዓቕምን ዘለና ካብቲ ድልየትን ዓቕምን ምዚ ኩሉ ዓቕምን ከለና ጠይብ ድልየት ዘይደለዮ ረብል ዓለሚን ስብሓን ወተዓላ ንሕና ክንገብር ያኒ ኣይንኽእል ኢና። ምዚ ኩሉ ምርጫታት እንከለና ዘይደልዮ ረብል ዓለሚን ስብሓን ወተዓላ እቲ ብሕጊ ዝኸልከሎ ኣይኮናን። ግን ደኣ ኸኒ ኣሎ ነገራት ረብል ዓለሚን ስብሓን ወተዓላ ጠይብ ነቲ ዓቕምና ውስን ኣቢሉ ጠይብ ካብኡ ከምዘይሓልፍ ገይሩ ረብል ዓለሚን ስብሓን ወተዓላ ፈጢሩና። ጠይብ እዚ ናትና ተግባራት ስለ ዝኾነ እዚ ያኒ ነገር እዚ ጠይብ ተፃሒፉ የውም ኣልቅያማ እንሀለካ ያኒ ይቐርብ ማለት እዩ። መን እዩ ገይርዎ? መን እዩ መሪፁ? ንስኻ ኣይተደፋእካን። ብኸምኡ ይብለና ረብል ዓለሚን ስብሓን ወተዓላ ወላ ተተቢዑ ኹጥዋት ሸይጣን፣ እቲ ስጉምትታት ናይቲ ሸይጣን ኣይተብሎ ኣይትስዓብዎ። ብፍፁም ኣብዛ ዓለም እዚ ኣይተራእየን። ጠይብ ኣይክረኣይን እዩ። ወዲ ሰብ መፂኡ ይብለካ ወላሂ እዚኣ እንዳፀላእክዋ እንከለኹ ሸይጣን መፂኡ ናብኣ ደፊኡኒ። ሸይጣን ዝደፍኦ ወዲ ሰብ የለን። ኣበደን ኣይርከብን እዩ። ሸይጣን ይብሎን ዕድል ንዓኻ ሲ ብኢዱ ብሕቆኻ መፂኡ ሲ ደፊኡ ናብ ሓደ ነገር እንታይ ዝበሃል ከብለካ ክእለት የብሉን፣ የብሉን። እሱ በስ ነቲ ሕማቕ ዝኾነ ነገራት የፀባብቆ፣ የህርፈካ ንዓኻ ከም ትደልዮ፣ ነቲ ስምዒትካ ሓፍ ኣቢሉ ከም ትደልዮ ገብረካ። ሽዑ ንስኻ ብድልየትካን ብምርጫኻን ትኣትዋ ማለት እዩ። ዳሕራይ ብኸምኡ እዩ እቲ ሸይጣን ኣይብልን እዩ። ኣብዚ ኣክንዳኻ ይሕተትን ኣይጥይቕን እዩ። እዚኣተን ነገራት እዚኣተን ዝገበርካያ ንስኻ፣ ንሱ ፀባቢቕዎን ንስኻ ሃሪፍካያ፣ ንስኻ ደሊኻያ፣ ንስኻ ኣስተማቒርካያ፣ ባዕልኻ ኣቲኻያ፣ ንስኻ ድማ የውም ኣልቅያማ ምስ ኮነ ድማ ትሕተተላ። ሸይጣን ኣይሕተትን እዩ። ንምንታይ? ለኣኑ እሱ ብድሕሪኻ መፂኡ ይድፍኣካን። ብቕድሚት ኮይኑ ግን ጠይብ ኣህሪፉካ። እዚኣ ደልያ ዶ? ጥዕምቲ ፍቅርቲ ይብለካ። ሽዑ ንስኻ ኸላስ ትሃርፋ። ጠይብ ህሩግ ኢልካ ምስ ኣተኻያ ንስኻ ኣቲኻያ። ፈብኸምኡ እዚ ናይ መብዛሕትኡ ሰባት ይብለካ ወላሂ ረብል ዓለሚን ስብሓን ወተዓላ እንተ ደኣ እዚ ነገር እዚ እንተ ደኣ ከቲብዎ ሓንጢጥዎ ደልይዎ እንድሕር ደኣ ኮይኑ፣ ንስኻ ኣብቲ ናይ እንታይ እዩ ዝበሃል ኣብቲ ናይ ዓወት ምስ ተዓወትካ ምስ ነጃሕካ ፅቡቕ ነገራት ምስ ረኸብካ ኣብኡ ትብለን ኢኻ እዚ ነገራት እዚ። ኦኬ፣ እቶም ከምዚ ኢሎም ዘብሉ ማለት እዩ፣ ዘመኽንዩ። ሽዑ ከምኡ ይብለካን እዩ። ጠይብ፣ ኣብ ምንታይ ደኣ ዝብለካ ማለት እዩ? ኣብቲ ሕማቕ ነገራት ምስ ገበረ፣ ኣብ ክንዲ ዝተኣማመን ዝብለካ፣ ወላሂ ኣነ ድኽመተይ ገለ መታት ክንዲ ዝብለካ፣ ሽዑ ከመኽኒ ይጅምር ማለት እዩ። ግን እዚ ኩሉ ምኽንያት እዚ ኣይዋፅኦን እዩ። እታ ዝገበራ ኣብ ቅድሚኡ ኣላ፣ ኣሕሊፍዋ ኣሎ፣ ኣብ ቅድሚኡ ክትፀንሓያ ክትጥየቐላ እዩ። እንተ ደኣ ኣብ መቕፃዕቲ ትውድቕ እንድሕር ኮይና ድማ ክቕፅዓላ እዩ ሰብ እዚ። نسأل الله سبحانه وتعالى السلامة። ባረከላሁ ፊክ ኣቡ ሓኒፋ። ምናልባት ምስቲ ገለ 5 ደቂቕ ተሪፋትና ኣላ። ሕጂ ንሰብ ፅሪ ክብለሉ ኢለ ብዛዕባ እቲ መክቱብ ዝበሃል ወይ ከዓ ተፃሒፉ ክበሃል ከሎ፣ ናብታ ጉዳይና ግን ክምለስ ከለና፣ ነቲ ስሕር ዝገብርዎ ወይ ከዓ ነዚ ዓይነት ፅልዋ ኣብ ሰብ ጉድኣት ንክኸውን ዝገብርዎ ብቐዳምነት ሰይጣን እዩ። ኣጋንንቲ ኣለዉ። ደሓር ከዓ እቶም ምስኣቶም ዝሰርሑ ኢልና ኣለና፣ ምስኣቶም ዝሰርሑ ዝተሓባበሩ። ምናልባት ብዛዕባ እዚኦም ሕጂ ነናቶም ስራሕ ኣለዎም። መን እዩ ኣቐዲሙ ነቲ ዝረኽቦ? መን እዩ ማለት ስቕ ኢሎም ምፅእ ኢሎም ድዮም ነቶም ሰባት ንዑ በሉ ምሳና ስርሑ ዝብሎምስ፣ ወላ እቶም ሰባት እዮም ባዕላቶም ደልዮም ንዓኣቶም ረኺቦም ምስኦም ክሰርሑ ዝገብርዎም ዘለዉ? ስለዚ እቲ ዓላቃ ወይ ከዓ እቲ ርክብ ኣብ መንጎኦም ዘሎ ስኒ ብ5 ደቂቕ ገለ እንድሕር ገሊፅካያ እዚኣ እንሻ ኣላህ ፅቡቕ ነይሩ ማለት እዩ። ንዝመፅእ ዘሎ ከዓ ብሰፊሑ ንሪኦ እንሻ ኣላህ። بإذن الله عز وجل። ሕጂ ንበል ኣብ ህይወትና ሓደ ወዲ ሰብ ያኒ ሃይ ስኩል ምስ ተመረቐ ናብ ዩኒቨርሲቲ ገፁ ክኸይድ እንከሎ ማለት እዩ። ሕጂ እቲ ዩኒቨርሲቲ ንበሎ ሕጂ እንታይ እዩ ዝበሃል? ዝተፈላለየ እንታይ እዩ ዝበሃል ኣሎ፣ ፋከልቲዝ ኣሎ ማለት እዩ። ሕጂ እንታይ ክትኮን ደሊኻ ንስኻ? ኢንጂነር ዲኻ ክትኮን ደሊኻ? ጠይብ፣ ዶክተር ዲኻ ክትኮን ደሊኻ? ሓኪም ዲኻ ክትኮን ደሊኻ? ገለ ዲኻ ክትኮን? ሕጂ እዚኣተን እንታይ ኣለዎ ማለት እዩ? ሪኳየርመንትስ፣ ያኒ ተደለዪ ነገራት፣ ያኒ እንታይ ኣምፂእካ? ኣብ ሒሳብ ክንደይ ኣምፂእካ ኣለኻ? ኣብ ፊዚክስ ክንደይ ኣምፂእካ ኣለኻ? ኣብ ንበሎ ሕጂ ናይ ኬሚስትሪ ክንደይ ኣምፂእካ ኣለኻ? እዚኢታት ትውስኖ። ኣብዚ ድኹም ዝበለ እንድሕር እንታይ እዩ ዝበሃል ኣምፂእካ፣ ያኒ እቲ ናትካ ዘሎ ያኒ ፈተናታት ናይ ቅድሚ ሕጂ ድኹም ዝበለ እንድሕር ኮይኑ፣ እተን ልዕል ዝበላ ከም በዓል ኣብዚ ናይ ያኒ ሓኪም ንክትኮን ንስኻ ኣብዚ ናይ ሜዲሲን ገለመታት ይብሉኻ፣ ላ፣ እዚ ኣይብቅዓካን እዩ ንኣኻ። ነዚኣተን ነናተን ዝደልይኦ ነገራት ኣለወን። ናብኡ ንክትኣቱ ንስኻ ዶክተር ንክትኮን ኩሉ ቃሕ ዝበሎ ኣይኮነን። ያኒ ሓደ ሰብ ኣይተማሃረ መምዘኒታት ኣለዎ ነናቱ። ነናቱ መምዘኒታት ኣለዎ። ከምኡ ድማ ኣብዚ እንታይ እዩ ዝበሃል፣ ናብዚ መገዲ እዚ ክኣቱ እንከሎ፣ ያኒ ሓደ ወዲ ሰብ ኣደምሶን፣ እቶም ኣጋንንቲ ጠብዓን ኣሎ እዋን ክቕልዑሉ እዮም፣ ክዝህሩ እዮም ኣብ ቅድሚኦም፣ ክረኣይዎ እዮም፣ ኮፍ ክብሉ እዮም፣ ክመያየጡ እዮም፣ ክዘራረቡ እዮም፣ ክዋገዩ እዮም፣ ከብሉ እዮም። ሓደ ሰብ ኣብዚ ደረጃ እዚ ክበፅሕ ስቕ ኢልካ ብትምኒት ኣይኮነን እዚ። ጠይብ፣ ኣብ ህይወትና ብምሉኡ ብፍጹም ማንም ብትምኒት ዝኸይድ ነገር የለን ኣደምሶን። ጠይብ፣ ንስኻ ግራት ገዚእካ ኮፍ ኢልካ፣ ጠይብ፣ ትትምነ ወላ ትሓርስ፣ ትሓርሳ እዛ እንታይ ዝበሃል እዚኣ፣ ወላ ላ? ቡታ ተብላ ገለመታት ኣብቲ ናይ እዋን ትዘርኣሉ ክኸውን እንከሎ ክንደይ ኢኻ ትደክም። ሽዑ ኣብቲ እዋን ዝዕጸደሉ ትዓጽድ ከም ሰብካ። ግን ኮፍ ኢልካ ንስኻ ኣብ ሓንጎልካ ኣይተካይዶ። ጠይብ፣ እንድሕር ኸላስ ኣብ ሓንጎልካ ክተካይዶ ዲኻ፣ መጨረስትኡ ኣብ ሓንጎልካ ዕጸዶ እቲ ንስኻ ደሊኻዮ ዘለኻ። ከምኡ ድማኒ፣ ጠይብ፣ እዚ ደረጃ እዚ፣ ሓደ ሰብ ኣብዚ ደረጃ ናይ ስሕር፣ ሳሕር ኮይኑ ንሱ ተረቢዑ ኮፍ ኢሉ፣ ነዚ ክሃስይን፣ ነዚ ክጎድእን፣ ነዚኣቶም ከፋትሕን፣ ነዚኣቶም ከብል ብድልየት ናይ ረብል ዓለሚን ስብሓነ ወተዓላ። وما هم بضارين به من أحد إلا بإذن الله። ጠይብ፣ እንተ ደኣ ረብል ዓለሚን ስብሓነ ኣፍቂዱ ማለት እዩ። ነዚኣቶም ከፋትሕን፣ ነዚኣቶም ከጻልእን፣ ነዚኣቶም ከብልን ገለመታት ሲ ተረቢዑ ኮፍ ኢሉ እዚ ሰብ እዚ፣ ጠይብ፣ ብዘይ ድኽመት ኣይበጽሖን እዩ። ግን እቲ ንሱ ዘብሎ፣ ያኒ ዝገብሮ ተግባራት ኩሉ ካብ መጀመርትኡ ክሳብ መጨረስትኡ፣ ጠይብ፣ ደቂ ሰባት ኣይኮነን ዶ ብእምነት፣ ኣይኮነን ዶ ብናይ ሃይማኖት፣ ኣይኮነን ዶ ብገለ፣ ከም ደቂ ሰባት፣ ከም ደቂ ሰባት ዝፍንፍንዎ ጠባያት ክገብር ኣለዎ እዚ ወዲ ሰብ እዚ። ኣሎ ደረጃ፣ ያኒ ኣደምሶን፣ ጠይብ፣ ከመይ ማለት እዩ? ንስኻ ቀዳማይ ክፍሊ፣ ካልኣይ፣ ጠቕሊልካ መበል ራብዓይ ኣይትዃን እዮም። ንስኻ ብኣፍ ደገ እትውልካ ሲ መበል ራብዓይ። ናይ ግድን እንታይ ዝበሃል ክተብል ኣለካ? ተኣፋፍኖት ናቱ ከም መጀመርታ መሰረቱ። ሃሁ እንዳበልካ። ጠይብ፣ ኣብቲ ናይ ቀዳማይ ምስ ሓለፈ ናብታ ካልኣይ፣ ኣብታ መበል ሳልሳይ፣ ኣብታ መበል ራብዓይ፣ ኣብቲ ናይ ዓሽራይ ክበፅሕ እንከሎ ሰብ እዚ ኣብኡ ክበፅሕ እንድሕር ደኣ ደልዩ ኣሎ፣ ካብቲ ዝደልይዎ ንሳቶም ስጋ ናይ ወዲ ሰብ ክበልዕ ኣለዎ። ኣደምሶን፣ ስጋ ናይ ወዲ ሰብ ክበልዕ ኣለዎ። ጠይብ፣ ትማሊ ተቐበረ ወዲ ሰብ፣ ያኒ ሰብ እቶም ስድራ ቤቱ ብሓዘነ እንታይ ዝበሃል እንከሎ፣ እዚ ንሱን እቶም ካልኦትን ከይዶም መቓብር ብለይቲ ኣትዮም ነዛ ሬሳ እዚኣ ካብ እንታይ ዝበሃል ካብ ጉድጓድ ኣውፂኦም ቀሊጦም ቀላሊጦም፣ ያኒ ሓሪዶም ኣቢሎም ገለመታት ስጋ ወሲዶም፣ ጠይብ፣ ከይዶም ከሺኖም ክበልዑ። መን ኣሎ ወዲ ሰብሲ? እዚ መብዛሕትኡ ሕጂ ዝሰምዓካ፣ ለኣኑ እቲ ኣንጻር ናይቲ ፍጥራ ናይቲ ወዲ ሰብ ስለ ዝኾነ፣ ናይቲ ተፈጥሮ ናይቲ ወዲ ሰብ ስለ ዝኾነ፣ ብዙሓት ሰባት ኣለዉ ክኣምንዎ ዘይክእሉ፣ ክኣትወሎም ዘይክእል፣ ክወሓጠሎም ዘይክእል፣ ኣይቅበላን ይብለካ። ሓቅኻ፣ ኣይቅበላ፣ ለኣኑ ንስኻ ሕጂ በይንኻ ተበጊስካ ዘለኻ፣ እዚ ኩሉ ክትሰምዖ ከለኻ ንስኻ በቲ ቅኑዕ ዝኾነ ተፈጥሮ ናትካ። ግን እዞም ሰባት እዚኣቶም እንታይ ይደልዩ ዘሎ እቲ ሸይጣን? ነዚ ክቐትሎ፣ ነዚ ስምዒት ናይ ወዲ ሰብ እዚ ክቐትሎ፣ ንኹሉ ደምሲሱ፣ ደማሲሱ፣ ያኒ ደምሲሱ ብፍጹም ነዚ ወዲ ሰብሲ ከም ወዲ ሰብ ኮይኑ ንኻይነብር ምስቶም ሰባት ክንቀትሎ ኣለና እቲ ስምዒት ናቱ። ጽባሕ ንግሆ ዝኾነ ነገር ክገብር እንተ ደኣ ኮይኑ ስምዒት ክኣትዎ የብሉን። ያኒ ይብለካሲ ሓንቲ መጺኣ ከምዚ ግበረለይ ገለመታት፣ ኦኬ፣ ኣታክ ክንገብር። እዛኻትም እዮም መሳኪን እዮም፣ እቶም እንታይ ዝበሃል እንታይ ኣገድሰኒ ድዩ? ኣነ ቀደም እዚኢታት ቀደም የብለኒ ነይሩ። ከምዚ ንዓኻትኩም ቁሩብ ቴሌ ዝሻቅለኩም፣ ሸቃቅ ዝብለኩም ገለመታት ቀደም ወዲ ሰብ እንከለኹ። ሕጂ ኣነ ሓሊፈ እዩ። ስጋ ናይ ወዲ ሰብ ዝበልዕ፣ ስጋ ናይ ምዉታት ካብ መቃብር፣ ያኒ ካብ እንታይ ዝብል፣ ካብ ቀብሪ ውፅኢና ንበልዕ የብለይን ማለት ስምዒት። እንስሳዊ ባህሪ ሒዙ ማለት እዩ። ካብ እንስሳ ዝኸፍአ፣ እንስሳ ብዙሕ ነገራት ኣሎ ዘይገብሮ ኣደምሶን። እንስሳ እዚ ንሕና እንታይ እዩ ዝበሃል ንብሎ፣ ያኒ ወላሂ እንስሳ ክገብሮ ዘይክእል ነገራት። እዚ ሲ ንኩሉ ሓሊፉ፣ ኸላስ፣ እዚ በቃ እንታይ እዩ ዝበሃል ኣቢልዎ፣ ቀቲልዎ፣ እንታይ እዩ ዝበሃል ደምሲስዎ፣ ነቲ ጽቡቕ ቅኑዕ ዝኾነ ኣፈጣጥራ ተፈጢርዎ ዝነበረ እዚ ወዲ ሰብ እዚ። ብኸምኡ እዞም ሰባት እዚኣቶም ኣብ ሕብረተሰብና፣ ጠይብ፣ እንታይ እዮም ያኒ እንታይ ተኸዲኖም ይቐርቡና? ጠይብ፣ ከመይ ዝኣመሰሉ ኢና ንሕና እንታይ ዝበሃል፣ ያኒ ከመይ ጌርና ኢና ንሕና፣ ያኒ ስብሓን ንሪኦም፣ ከመይ ገይሮም እዮም ዝረኣዩ ኣብቲ ሕብረተሰብ እቲ? ሪሃ ኣለኻ? እቲ ሰብ ስለ ዘይፈልጦም፣ ውሽጦም በፂሖምዎ ዘለዉ ንሳቶም ናይ ተንኮልን ናይ እንታይ ዝበሃል ስለ ዘይፈልጦም፣ ጠይብ፣ እቲ ናይ ውሽጦም ብደገ እዩ ኩሉ ግዜ እንታይ ዝበሃል ዝመዝኖ ማለት እዩ። ብደገ ምሳኻ ኣብ እንታይ ዝበሃል መስጊድ ይኸይድ፣ ሙምኪን ኢማም ኮይኑ ይስግድ፣ ሙምኪን ገለ ኮይኑ እንታይ ዝበሃል የብል፣ ገለ እንታይ ዝበሃል፣ እዚ ኩሉ ነቲ ሰብ ክኸድዖ፣ ነቲ ሰብ ከታልሎ፣ ግን ብውሽጦም እንታይ እዮም እዞም ሰባት እዚኣቶም? ጠይብ፣ ያኒ በጀካ ረብል ዓለሚን ስብሓነ ወተዓላ ተዘይኮይኑ፣ እቲ በፂሖምዎ ዘለዉ ናይ እንታይ ዝበሃል፣ ያኒ፣ ፈልጦ የለን። ፈዚኣቶም በቲ ደረጃታት ኣለዉ። ሕጂ ብዙሓት ኣብቲ ሕብረተሰብና ኣብታ ቀዳመይቲ ደረጃ ጥራይ ዘሎ። እታ ቀዳመይቲ እንታይ ዝበሃል ዓመት ተማሂሩ፣ ኸላስ። ኣሎ ድማ ልዕሊኡ ደረጃ ኣለዉ፣ እንታይ ዝበሃል። ብኸምኡ ኢና ዝዝከረካ እንድሕር ኮይኑ ቅድሚ ሕጂ እዚኣ ነገር እዚኣ፣ ስብሓንላህ፣ ትንክፍ ኣቢልና ነርና፣ ኣደምሶን። እዋ። ብጣዕሚ ውሑዳት እዮም፣ ውሑዳት እዮም እቶም ብማዕዶ ኮይኑ፣ ጠይብ፣ ንሓደ ሰብ ክቐትሎ ዝኽእል። ላ ብጥይት፣ ወላ ብኻራ፣ በቃ በታ ስሕሪ ንሱ ዝገብራ፣ ጠይብ፣ ብማዕዶ ኮይኑ ክቐትል ዝኽእል፣ ያኒ ዝቐትሉ ሰባት ኣለዉ፣ ኣለዉ፣ ብማዕዶ ኮይኑ። ጠይብ፣ ግን እዚኣቶም ብጣዕሚ ውሑዳት እዮም። ንምንታይ? ለኣኑ እዚ ደረጃ እዚ፣ ጠይብ፣ ከምቲ ቅድሚ ሕጂ ዝግበር ዝነበረ፣ ጠይብ፣ ኣይኮነን ዝግበር ዘሎ። ኣብዚ ንሕና ዘለናዮ እዋን ብኸምኡ ክንደይ እቲ ሰብ ነዚኢታት እንታይ ዝበሃል ኣቢልዎ፣ ያኒ ተጻሪርዎ፣ ተቢልዎ፣ ገለመታት እንዳወሓደ እንዳበለ ገለመታት እዩ ዝኸይድ ዘሎ። ኣብ ሓደ ሓደ ሕብረተሰባት ዝበዝሑ ክኾኑ ይኽእሉ እዮም። ኣብ ሓደ ሓደ ሕብረተሰባት፣ ያኒ፣ ስብሓንላህ፣ ያኒ፣ ይምክን ዳርጋ የለውን። ግን ደኣ ኸኒ ሙምክን ኣብታ ቀዳመይቲ ካልኣይቲ እንታይ ዝበሃል፣ ያኒ፣ ደረጃ ዝበጽሑ ብዙሓት ኣለዉ። ግን እቲ፣ ያኒ፣ ድፋእ ኣቢልካ ናብ ቅድሚት ዘሎ እንታይ ዝበሃል ደረጃታት ብጣዕሚ ውሑዳት እዮም። ኣብ ኩሉ እንታይ ዝበሃል ኣይኮኑን ዝርከቡ፣ ብኩሉ ሳሕር ኣይኮነን እቲ ደረጃ ማለት እዩ። እወ፣ ስለዚ እዚኣቶም ሲ ዳርጋ ኣዕሩኽ ሸይጣን ክንብሎም ንኽእል ማለት እዩ። ወይ ከዓ እቶም ዝቐረቡ ናብ ሸይጣን፣ ሸያጢን ልኢንስ ንብሎም። ፍዕለን፣ ለኣኑ ሸይጣን ክበሃል እንከሎ፣ እቲ መጋንንቲ እኮኒ፣ እቲ ሓደ ካባና ፍልይ ዘብሎም፣ ጠይብ፣ ካልእ መልክዕ ገይሩ ረብል ዓለሚን ስብሓነ ወተዓላ ፈጢርዎም፣ ካልእ ዓይነት እንታይ ዝበሃል፣ ያኒ ሓይልን እንታይ ዝበሃል ኣለዎም። እወ። ግን ኣለዉ ካብኣቶም ቅኑዓት፣ ኣለዉ ካብኣቶም እንታይ ዝበሃል ሙእሚኒን፣ ኣለዉ ካብኣቶም ጻድቃናት። ጠይብ፣ እቶም ዝሓፀፁን እቲ መገዲ ዝገደፍዎን ካብቲ ቁኑዕ ዝኾነ መገዲ ዝረሓቐ እንታይ ኢሎም ዝፅውዑ ማለት እዮም? ጠይብ፣ ካብተን ኣጋንንቲ ሸይጣን፣ ካብቶም ደቂ ሰባት ድማ ከምኡ ኣለዉ። ኣለዉ ወላሂ ሸይጣውንቲ ደቂ ሰባት፣ እቶም ሸይጣውንቲ ካብቶም ኣጋንንቲ ዝፍርሕዎምን፣ ጠይብ፣ ያኒ ክርእይዎም እንከለዉ ዘብሉ፣ ያኒ ስብሓንላ ጀጅበጅ ዝብሉ። ለኣኑ እዚ የብሉን ክእለት ክንዲ እቶም ናይቲ ሸይጣውንቲ። እቶም ሸይጣውንቲ ኣለዎም ብዙሕ ነገራት ብለካሲ ንስኻ መፅእ ኢዱ ብጅባኻ ኣትዩ ወይ መፅእ ሓንቀካ ኣይትርእዮን ኢኻ ዘለኻ ንስኻ። ምሳኻ ኣሎ፣ ደድሕሬኻ ኸይዱ ኣሎ፣ ስምዓካ፣ ስዕበካ፣ ኣይትርእዮን ኢኻ፣ ኣይትሰምዖን ኢኻ፣ ኣይተብሎን ኢኻ። ለኣኑ፣ ያኒ ብለካሲ ክተብሎ ኣይትኽእልን ኢኻ፣ ከም ዘሎ ምሳኻ ክትፈልጥ ኣይትኽእልን ኢኻ። ሓደ ካብቲ ንበል፣ እዚ እንታይ ዝኣመሰለ ሓይሊ ኣለዎም። ግን እቲ ወዲ ሰብ እቲ ነዚ ንሳቶም በፂሖሞ ዘለዉ ምስ ሓለፎ፣ ጠይብ፣ ኸላስ፣ ያኒ ምስ ቀተሎ ነቲ ናቱ ዘሎ ተፈጥሮ ካብኣቶም ዝኸፍአ ዝኾነሉ ደረጃ እውን ኣሎ። እቲ ወዲ ሰብ ዝኸፍአ ካብቶም ሸይጣውንቲ። نسأل الله سبحانه نسأل الله العافية። ባረከላሁ ፊክ ሸኽ ኣቡ ሓኒፋ፣ እታ ዝነበረት ግዜ ተወዲኣ። እንሻኣላህ ዝመጽእ ዘሎ እውን ክንቅጽሎ ኢና ማለት እዩ። ጀዛከላሁ ኸይረን፣ ብጣዕሚ ኢና ነመስግነካ ኣቡ ሓኒፋ። ከምኡውን ኩላትኩም ኣብዚ ትከታተሉ ዘለኹም ኣሕዋት ኣብ ፌስቡክ ወይ ኣብ ዩትዩብ ብጣዕሚ ነመስግነኩም ኩላትኩም ማለት እዩ። ነቲ ሰላምታኹም ትገብሩልና ዘለኹም ድማ ሰላም እብለኻ ኣለኹ። ንኩሎም ከዓ ሰላም ንብሎም ማለት እዩ። ባረከላሁ ፊክ። እምበኣር ዝመጽእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወራሕመቱላሂ ወበረካቱ።